እሱ አደፍዳ ግራኩ ይፈልጦ የፈውሱ ካባኔ አብኒው እንተ ዘይኒ እሱ ኢደ ኢድካንቤ ሐመን ምን ባሱ አውያቶ በዚህው አብስንጭሮ ሩባ በኽራና ታባ ሞትሰብ ተጋዊሕ እዝኮ ናዋሓደ ጽሩይ ዘርኢ ሒዙ ኣብ ከውሒ ዘጽመደ ጥዕና ኽሒዱ ባዕሉ ዝዓበደ ሥጋ ሰብ ዝበልዕ ሓውን እናንደደ ብርሃን ተሓሲሙ ኣብ ጸልማት ዝዓረደ ደወል እናተብሃለ እምቢሉ ዝኸደ ሕልና ይዕቢሩ ክሳዱ ዘርጐደ አዳም ምስተወልደ እጅዶ ክንሕሶ እዝ ሰብ ምስኮነ ቀታሊ መንፈሶ ንጥልሒ ዝነደኽ መንደቕ ፍቕሪ ፍሪሱ መንደቕ ፍቕሪ ፍሪሱ ሕይወት ምስ ደለያ ኣብ ሓይሊ ኣምሮ ጸሎት ንሽሽሉ ናወቕዐ ኸባሮ ባዱ አውያቶ በዚሑ ኣብ ስንጭሮ ሩባ ኣብ እኽራና ታባ መሶብ ተጋዊሑ ፈጣሪ ደኣሞ እንታይ ዘይገበረ ሃሉ ናተባህለ ንሞት ዝደለያ ንሓይሊ ኣእምሮ ዓሲቡ ዋርድያ ዓይኑ ዝዓመተ ገነት ናረአያ ክበር ናተባህለ ሕስረት ዘናደያ በጌዕ ተሓሲሙ ዝበልዐ ጽንጽያ ኣብ ዕልዋ እምነቱ ኣብ ዕልዋ እምነቱ ዝበለ ሳቦያ ብደም ሰብ ሓጺቡ ንዓለም ዘጽረያ ኣዳም ምስተወልደ የማን ናተባህለ ንጸጋም ዝኽለ ንኽሕደት ኣሚኑ እምነት ዝኻሓደ ሃብታም ኣምላኽ ሒዙ ካብ ሰይጣን ዝምደ ሕጂ ገነት ተረጊጡ ሲኦል ምስ ተራሕወ ሸዊት ሃረር ዝብል ዘርኢ ምስ ተቐልወ ሕማም ምስ ተኸዕዎ ዝኸልእ ሰላምታ ሕጂ ናብ ፈጣሪ ዘብዝሕ ምሕፅንታ ኣበይ ኣበይ ጸኒ ባዕሉ ዶይ ቆደዶ ናይ እምነት ልቖታ ዘመና ኣይቲሉ ዘመን ሓበሬታ እንታይ ኮይኑ ሕጂ እንታይ ኮይኑ ሕጂ ዝብል ጐይታ ጐይታ ምሕረት ደሊሎሚ እሞ ይኺድ ንቻይና ይሕተታ እሞ ይኺድ ኣሜሪካ ሕተታ እምበርከት ሓቂ ኣይተነግሮ እንዲታ ፍቕሪ ተመሲሉ ዓለም ዝጐዛዝ ንሓሳት ኣንጢኹ ንሓቂ ዘጋዕዝ ዕንክሊል መንገዱ ጉዕዞ ካብቲ ናብዙ ባድነት ዘዓለ ተቓሊዑ ኣቶም ሰባት እስራኤል ክነሳ ምስጢር ናይ ዝሓመድ ሜካ ንሃለወት መበቆል መሓመድ ሕጂ ዶ ኽንሕስ ሕቂ ዩ ፈጣሪ ምስተደማምሮ ክሕደትን ጥልመትን ነገስና ምስ በሉ ስኽራንን ዝሙትን ኣዳም ምሰምለኸ ሰይጣንን ጣዖትን ግዝኣት ምሰስፍሑ ሓሶትን ቅትለትን መንከማይ ምስ በሉ ጭካንን ትዕቢትን ሓጢኣትና ምስ ኮኖ ዓቕሉ ዝፈታትን እንታይ እንታይ ዘይገበረ ተቐጽዓና ሕጂ ተነደረ እንታይ ዘይገበረ እዚ ፈጣሪ ብኣምሳሉ ሰብ ከምዘይፈጠረ ሓይሊ ምንባር ኣብ ሰብ ምስተሓጽረ ተጸሚሙና እንድዩ ክብሩ እናተደፈ ፈጣሪ ካብ ነድሩ
ክሳብ ዘይሃደ ክሳብ ዘይሃደ ኣቢሰለ ስኒ እነእትዋ ሱባኤ እነእትዋ ሱባኤ ዝፈጣሪ ካብትን ሓግ ልሳኑ ካብ ፍንጫ ዓይኑ ካብ ቆርበት ሽፋኑ ካብ መሓውር እዝኑ ኃይሊ ኻብቲ ኃይሉ ክብሪ ኻብ ዝፋኑ ኣስሪፁ መንፈሱ ንእምነት ሓዊሱ ፈጢርዎ ንሰብ ፍቕሪ ኸዕቢቱ ሰብ ግን ተፈጢሩስ ናብ ረብሓ ቋሚቱ ብቕባቕ እዩ ፈጣሪ ክሳብ ሕጂ ምስእከይ ግብርናስ ኣብዚሒልና ዕምሪ ኣቶም ሰባት እዚ ንድሕነትና ኽብል ንወዱ ሰቓሊ ጨኪኑ ይጭክንዩ ኣይነ ጽብብ ዓቕሊ ኣምላኽ ምሕረት እምበራይ ኮነን ቀታሊ ጥራይ ተናሲሕና ነጺሕና ንጸሊ ኣዳም ስተወል ደይምናተባህለ ባዕሉ ዝወረደ ስተወል ማሙቕ እናተባህለ ባዕሉ ዝኸርደለ ኣብታ ኣምላኽ ሒዞም ካብ ሰይጣን ዝብደ